كتاب الله، كتاب الله. بسم الله والحمد لله والصلاة والسلام على رسول الله صلى الله عليه وسلم. ትርጉም ሱረቱ ናስ። ሱረቱ ናስ ሽዱሽተ ኣያታት ዘለዋ መኪያ እያ። ከምቲ ኩላትና እንፈልጦ፣ ቀንዲ ዕላማ መፍጠሪና ነቲ ሓደን እንኮን ዝኾነ ኣላሁ ስብሓነሁ ወተዓላ ከነምልኽ ኢና። ኣብዚ ዓለማዊ ናብራና ወይ ህይወትና ሕማቕን ጽቡቕን ምውራድን ምድያብን ክህሉ ባህርያዊ እዩ። ነቲ ኣብ ህይወትና ዘጓንፈና ሓርጎጽጎጽን ስምብራቱን ብኸመይ ንገጥሞ? ኣብ ቁርኣን ኣልከሪም ከምኡ እውን ኣብ ሱና ናይ ረሱል ሰለላሁ ዓለይሂ ወሰለም ተገሊጹ ንረኽቦ። ናይ ቀዳምነታት ቀዳምነት ዝስራዕ ድማ ተውሒድ እዩ። ምስ ተውሒድ ኩሉ ናብ ረብሓኻ ምቕያር ዓቢ ተኽእሎ ኣሎ። ብዘይ ተውሒድ ግን ኩሉ ክሳራ እዩ። እምበኣር ኣብዛ ሱራ እዚኣ ካብ ዝኾነ ይኹን እከይ ተረኽቦታት፣ ካብ ወስዋስን ካብ ውዲት ናይ ሸይጣውንቲ ከመይን ብኸመይን ንድሕን መምርሒ ክንረክብ ኢና። ኣብዛ ሱራ እዚኣ ኣላሁ ስብሓነሁ ወተዓላ ይብል፣ بسم الله الرحمن الرحيم، قل أعوذ برب الناس። ትርጉሙ፣ ኦ መሓመድ፣ ከምዚ በል፣ ናብቲ ጎይታ ናይ ደቂ ሰብ እዕቆብ ኣለኹ። ملك الناس፣ ትርጉሙ፣ ናብቲ ንጉስ ናይ ደቂ ሰብ። قال تعالى، إله الناس፣ ትርጉሙ፣ ናብቲ ገዛኢ መለኮት ናይ ደቂ ሰብ እዕቆብ ኣለኹ በል። ካብ ምንታይ ኢና ንዕቆብ? ኣስዒቡ፣ يقول الله تبارك وتعالى، من شر الوسواس الخناس፣ ትርጉሙ፣ ካብ እከይ ናይቲ ኣስሓትን ኣድሓርን ዝኾነ ሸይጣን። ድሕሪኡ ይብል፣ الذي يوسوس في صدور الناس፣ ትርጉሙ፣ እቲ ኣብ ልብኻ ኮይኑ ብሕቡእ ዘረባ ከስሕተካን ከጠራጥረካን ዘይርጉእ ህይወት ከተሕልፍ ዝጽዕርን ዘይርብርብን። من الجنة والناس፣ ትርጉሙ፣ ካብ ጋኔን ሸይጣውንትን ካብ ጋኔን ደቂ ሰብን ናባኻ ጥራይ እዕቆብ ኣለኹ በል። ካብዛ ሱራ እንርድኦ፣ ቀዳማይ፣ ካብ ኣጋንንቲ ሸይጣውን ከምኡ እውን ካብ ደቂ ሰብ ሸይጣውን ንምድሓን ናብ ረቢ ስብሓነሁ ወተዓላ ክንዕቆብ ከም ዘለና። ካልኣይ፣ ረቢ ንሱ ጥራይ ፈጣሪ ኩሉ፣ ኩሎም ፍጡራቱ ንዕኡ ጥራይ ከምልኽዎ ከም ዘለዎም ንርዳእ። ሳልሳይ፣ እስቲዓዛ ክበሃል ከሎ፣ ከምቲ ኣብ ሓዲስ ናይ ረሱል ሰለላሁ ዓለይሂ ወሰለም ዝተገልጸ፣ أعوذ بالله من الشيطان الرجيم ምባል እዩ። ራብዓይ፣ ናብ ረቢ ዝተዓቖበ ዝኾነ ይኹን ክፋእ ከም ዘይረኽቦ ካብዛ ሱራ እዚኣ ንርዳእ። ረቢ ካብ ውዲት ናይ ኣጋንንትን ናይቶም ሰብ ክንሶም ተግባሮም ካብ ሸይጣን ዘይሓይሽ ይሓልወና። ነዛ ሱራ እዚኣ ንጎሆን ምሸትን ክንቀርኣ ካብቲ ሃዲ ናይ ረሱል ሰለላሁ ዓለይሂ ወሰለም እዩ። هذا والله أعلم، وصلى الله على نبينا محمد وعلى آله وصحبه وسلم.